ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም እንዳበልና፣ ናይ ሎም መዓልቲ መደብና ንጅምር። السلام عليكم ورحمة الله وبركاته. ክቡራት ተኸታተልቲ፣ ዝሓለፈ ግዜ ብዛዕባ ኣብ መንጎ ሰብ ሓዳር ፍትሕ እንተ ኣጋጢሙ፣ እሞ ድማ ኣብ ሓደ ሕብረተሰብ ብዝሒ ፍትሕ እንድሕር ደኣ ተረኺቡ፣ ዘሕድሮ ተጽዕኖ ኣብቲ ሕብረተሰባት እንታይ እዩ ወይ እንታይ ጸገማት የምጽእ ንዝብል፣ ሎሚ እውን ከምኡ ክንርኢ ኢና። ኣብ ዓለምና ዝረኣይ ምስፍሕፋሕ ናይ ዝሙት እውን ሓደ ካብቲ ክንሪኦ ዝግብኣና እዩ። ስለዚ ነዚታት ኣልዒልና ሎም መዓልቲ፣ ብኣርእስትና ማለት ዓለቓት ሙሓረማ ወይ ከዓኒ ክልኩል ዝኾነ ርክባት፣ ሓራም ዝኾነ ርክብ ኣብ ዝብል ኣርእስቲ ሒዝናልኩም ቀሪብና ኣለና። ምሳና መሻይኽ ኣለዉ፣ ሸኽ መሓመድ ዓብደላ ከምኡ እውን ሸኽ ብርሃን ስዒድ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أهلا وسهلا. እንኳዕ ደሓን መጻኹም እንዳበልና ናይ ሎም መዓልቲ ኣርእስትና ምናልባት ዳርጋ ዝቐጸለ ዘይኮነስ ካብቲ ብዙሕ ተዘራሪብናሉ ነርና፣ ብፍላይ ድማ ኣብ ናይ ፍትሕ፣ ሓደ ካብቲ ናይ ፍትሕ ሲ ኣብ ሕብረተሰብ እንተ ደኣ በዚሑ ፍትሕ ምናልባት እንታይ ከምጽእ ይኽእል፣ እንታይ ሳዕቤናት ይርከብ ኣብቲ ሕብረተሰብ ንዝብል ምናልባት ክንሪኦ ሎም መዓልቲ። እሞ ሸኽ መሓመድ ዓብደላ ብኣኻ ክጅምር። ዓላቃት ሙሓረማ ክንብል ከለና፣ ዓላቃት ሙሓረማ ወይ ከዓ ሓራም ዝኾነ ርክብ ኣብ መንጎ ጓል ኣንስተይትን ወዲ ተባዕታይን ክንብል ከለና እንታይ ማለትና እዩ መጀመርያ? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وآله وصحبه أجمعين. ክቡራት ኣሕዋትን ኣሓትን ተዓዘብቲ ቴሌቪዝዮን ሰላም ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. ኣብ ቀዳማይ ነገር፣ ረቢ ልዓለሚን ስብሓነሁ ወተዓላ ንሰብ ክፈጥሮ ከሎ ኣደም፣ ሰይድና ኣደም ዓለይሂ ሰላቱ ወሰላም ወእሙና ሓዋእ ክፈጥሮም ከሎ ረቢ ልዓለሚን ስብሓነሁ ወተዓላ እቲ ርክብ ኣብ መንጎኦም ከመይ ከም ምዃኑ፣ ከመይ ከም ዝኸውን ወሲኑ እዩ ኸሊቕዎ ስብሓነሁ ወተዓላ። ስለዚ ከም ዝበሃል ኣደም ወሓዋእ ናብ መሬት ምስ ወረዱ፣ ክትጠንስ ኮላ ሓዋእ ኣብ ሓደ ከብዲ ክልተ ቆልዑት እያ ትጠንስ ነይራ። ከምኡ ይበሃል። ጓልን ወድን። መናቱ ትወልድ። ጓልን ወድን። ኣብ ካልኣይ ጥንሲ ድማኒ ጓልን ወድን። ሕጂ መጀመርታ ስለ ርክብ ስለ ዝነበረ፣ መጀመርታ ተፈጥሮ ናይ ወዲ ሰብ ስለ ዝነበረ፣ ሕጂ እቲ ወዲ ኣብታ ናይ ቀዳመይቲ ከብዲ ዝተወለደ ምስታ ጓል ኣብቲ ካልኣይ ከብዲ ተወለደት ይምርዓዋ። እቲ ድማ ኣንጻር ማለት እዩ። እታ ጓል ኣሕዋት ዝበሃሉ ኣብ ሓንቲ ከብዲ ዝነበሩ ጥራሕ እዮም። እወ፣ ከምኡታት ማለት እዩ። ሊኣኑ ጌና እቲ ነገር ኣይስፋሕፍሕን እዩ ነይሩ። ሕጂ እዚኣ ሓፍትኻ እያ፣ እዚ ሓውኻ ክበሃል ኣይክእልን እዩ። ከምኡ ጌርካ ኣብ መጨረሽታ ንሕና ከም ሰብ እንድሕር ናይ ከምኡ ኮይኑ፣ ንሕና ደቂ ኣደም ወደቂ ሓዋ ኢና። ኣሕዋት ኢና ማለት እዩ። እወ። ግን ከስፋሕፍሕ ከሎ እወ ፍላን ሓው ፍላን፣ ፍላን ድማ ሓው ንፍላን ይበሃል። እወ። ስለዚ ከምኡ እዩ ነይሩ እቲ ደረጃ እዚ። እወ። ሕጂ እንታይ እዩ ደርእየካ ዘሎ እዚ? ረብል ዓለሚን ስብሓነሁ ወተዓላ እቲ ርክብ ኣብ መንጎ ሰብኣይን ሰበይትን፣ ኣብ መንጎ ወድን ጓልን ከመይ ከም ምዃኑ ረብል ዓለሚን ባዕሉ ወሲንዎ። እሱ ስለ ዝፈጠረና ስብሓነሁ ወተዓላ እቲ ርክብ ኣብ መንጎና ዝኸውን ድማ እሱ ወሲንዎ። ጠይብ፣ ርክብ ክንብል ከለና ብታሽሙ ብደረጃ ናይ ሰብኣይን ሰበይትን ናይ ታሽሙ ስጋዊ ርክብ ዝገብሩሉ ጉዳይ ብምንታይ እዩ ዝተበልካ? በቲ ቃል ናይ ረብል ዓለሚን፣ ኣዘዋጅ፣ ኣኒካሕ ተባሃለ። ንምንታይ ተበልና? ብኣሳሱ ረብል ዓለሚን ወዲ ተባዕታይ ክፍጠር ከሎ፣ ጓል ኣንስተይቲ ክትፍጠር ከላ ስምዒት ዘለዎም ገይሩ እዩ ረብል ዓለሚን ፈጢርዎም። እዚ ስምዒት እዚ ድማኒ ግድን መፈጸሚ ክረክብ ኣለዎ። ረብል ዓለሚን ድማኒ መፈጸሚኡ እውን ወሲንልና። እዎ ዝኾነ ወዲ ተባዕታይ ዝኾነ ጓል ኣንስተይቲ ኣብ መንገዲ ረኺብዋ፣ ኻላስ ተሰሚዕኒ ኣሎ፣ ተሰሚዕ ከሎ ከምኡ ካይከውን ምእንታን ረብል ዓለሚን ተኣሽሙ ገይሩሉ፣ ያኒ ሕግታት ገይሩሉ። ሕጊ ገይሩሉ። እዎ። ሕጂ እቲ ኩልኩል ምርኻብ ተባሃለ እንታይ ተበልና? ካብዚ ሕጊ እዚ ፈንጢሕካ ትራኸበሉ፣ እዚ ተኣሽሙ ኩልኩል ኣረኻኽባ በሃል ማለት እዩ። እዎ። ስለዚ ኣልዓላቀ ልሙሓረማ ክበሃል ከሎ፣ እዎ፣ እዚኣ ሰብ እዚኣ ብደይ ናትካ ወሰበይትኻ ኣይኮነትን፣ ረብል ዓለሚን ኣየፍቀደልካን፣ እዚ ምስኣ ስጋዊ ርክብ ክትርክብ ከለኻ ወይ ደየድሊ ኣረኻኽባ ክትገብር ከለኻ፣ እዚ ኣብቲ ረብል ዓለሚን ዝኸልከሎ ምርኻብ ኣቲኻ ኣለኻ ማለት እዩ። ዘይሕጋዊ። እወ። ንምንታይ ተበልና? ጠብዓን ዳሕራይ እውን ክመፀና ኸውን እዩ። ንምንታይ ከምዚ ኢልካ ዝኾነ ንሕር ረኸብ ተባሂሉ ካብ እንስሳታት ዝገደድና ክንከውን ኢና። እወ። ወእቲ ኣሰር ናቱ ድማኒ ያኒ ከቢድ እዩ፣ ቀሊል ኣይኮነን። እወ። ስለዚ ኣልዓላቀ ልሙሓረማ ክብል ከሎ ካብቲ ሕጊ ረብል ዓለሚን ዝወሰኖ ካብኡ ፈንጢሕካ ምስ ጓል ኣንስተይቲ ምርኻብ ወይ ጓል ኣንስተይቲ ምስ ወዲ ተባዕታይ ምርኻብ፣ እዚ ኣልዓላቀ ልሙሓረማ ይበሃል። እወ። ስለዚ እዚ ሕጂ ኣብዚ ፃውዒት ዝካየድ ዘሎ እንታይ ኣለዎ? መሰል ናቶም እንድዩ። ጓል ኣንስተይቲ እንድሕር ተቐቢላቶ፣ ወዲ ተባዕታይ እንድሕር ተቐቢልዋ፣ እንታይ ሸጊሩኩም ንስኻትኩም? እዚ ናቶም ጉዳይ እዩ። ሕርያ ሸኽስያ ዝተባሃለ ቀደም ኣብቲ ናይ ሙጅተማዕ ልገርቢ፣ ናይ ኣውሮፓውያን ገምታት ናይዞም ኩፋር፣ ከኣውታት ነይሩ። እወ። እሳቶም መጀመርታ እውን ይነጽግዎ ነይሮም ምኾኑ እዮም። እወ። ሕጂ ናበይ የብል ኣሎ? ኣብ ሃገር እስላም እውን ዳርጋ ይኣትወና ኣሎ፣ ወልዕያዙ ቢላህ። ስለዚ ኣልዓላቀ ልሙሓረማ ንምንታይ ሙሓረማ ኮይኑ ዘሎ? ካብቲ ሕጊ ናይ ረብል ዓለሚን ዝወሰኖ ጥሒስካ ምርኻብ ትገብረሉ፣ እዚ ክልኩል ምርኻብ ይበሃል ማለት እዩ። ሕጋዊ ዘይኮነ ምርኻብ። ሕጋዊ ዘይኮነ። ሕጊ ክበሃል ከሎ እውን ሕጊ ረብል ዓለሚን ዝወሰኖ እዩ። እወ። ሕጊ ሰብ ዝወሰንዎ ኣይኮነን። ሸርዓዊ። እወ። ሸርዓዊ፣ ሸርዓዊ ሸርዒ። ዘይኮነ። እወ። ብሸርዕ ኣላህ ስብሓነሁ ወተዓላ። በቲ ኣላህን ስለዚ፣ ረሱልን ዝወሰኑ። እወ፣ ስለዚ ብሸርዕ ኣላህ ክበሃል ከሎ፣ ንምንታይ እዚ ወዲ ተባዕታይ ከይዱ ነዛ ጓል ኣንስተይቲ ሓተላ፣ እወ። ትህቡኒ ዲኹም? ትብጻሕኩም እብልዎም። እወ፣ ተቐቢልናካ ኣለና። እወ፣ ኻላስ ቃዲ መጽእ ወይ ሸኽና መጽእ፣ ዓቕዲ ግበረሎም። ቁል ዘወጅቱከ ብነቲ ፉላና ብንቲ ፉላን፣ እወ። እስኻ ድማ ቀቢልቱ በል። ንምንታይ እዚ ኩሉ እዚ? እዚ እቲ ሸርዒ ናይ ረብል ዓለሚን። እወ። በዚኣ ብከሊመትላህ፣ ብቃል ናይ ረብል ዓለሚን ወሲድካ። እዚ ሓላል፣ እዚኣ እዛ ትማሊ ሓራም ዝነበረት፣ ሕጂ ሓላልካ ኮይና ኣላ ማለት እዩ። እወ። ግን ነዚ ፈንጢሕካ ኣብ ዝኾነ ከም እንድሕር ረኺብካያ ከም እንስሳ፣ እዚ ካብቲ ሕጊ፣ ካብቲ ሸርዒ ናይ ረብል ዓለሚን ወፂኻ ኣላ ማለት እዩ። ነስኣሉ ላህ ኣልዓፍወ ወልዓፍያ። ባረከላሁ ፊክ ሸኽ መሓመድ ዓብደላ። ሸኽ ቡርሃን፣ ምናልባት ምዚ ተኣሳሲሩ ብዛዕባ ዝሙት ክንመጽእ እንድሕር ኮይና፣ ዝሙት ክበሃል እንከሎ ዝተፈላለየ ዓይነት እዩ ዝሙት እዩ ዘሎ። ስለዚ ሓደ ካብቲ ነዚ ዝሙት ዘስፋሕፍሕ ምናልባት ምፍንቓል ናይ ሓንቲ ቤተሰብ፣ ምብትታን ናይ ሓንቲ ቤተሰብ፣ ፍትሕ ምብዛሕ ዶ ክኸውን ይኽእል? الحمد لله والصلاة والسلام على رسول الله وعلى آله وصحبه ومن والاه، أما بعد. ብዛዕባ ናይ ዕላቃት ሙሓረማ ክንዛረብ እንከለና፣ ሎሚ ፍዕለን እቲ ዝኸፍአ፣ ጸላእቲ ናይ እስልምና ንደቂ እስልምና ፋሕፋሕ ንኸብሉ፣ ካብ ዲኖም ንኸርሕቑ፣ ንሰለስተ ነገራት ድፍኢ ወስራሕ ይገብሩ ኣለዉ። ክሰን ከዚአን እንታይ እየን? ቀዳማይ ነገር ቤተሰብ ክብትኑ፣ ቤተሰብ፣ ናይ እስላማዊ ቤተሰብ ክብትኑ፣ ሰብኣይን ሰበይትን ሓዳር ዝተኸሉ ክብተን እዚ ሓዳር እዚ፣ ወሰብኣይን ሰበይትን ድላዮም ክገብሩ ብዘይ ሓዳር፣ ብዘይ ሸርዒ። ስለዚ ሕጂ እዚ ሙነዘማ ሲዳው ትበሃል፣ ብደረጃ ሕቡራት መንግስታት ፈቓድ ተዋሂባ ኣብ ዓዲ ዓዲ ኸይዳ ነዚ ነገር እዚ ሕጂ ፃውዒት ትገብረሉ ወብደረጃ መንግስቲ፣ ያኒ ሓላውነት ትወሃብ ወድጋፍ ትወሃብ ወሓይሊ ትወሃብ። ስለዚ፣ እንታይ እዚ ማለት እዩ? ጓል ኣንስተይቲ ሲ ናፃ እያ። ከም ድላያ ክትወልድ ትኽእል፣ ብመርዓ ይኹን ብደይ መርዓ። ብደይ መርዓ እንተ ደኣ ወሊዳ፣ ንዓኣ፣ መን ኢኺ ዝብላ እንተ ደኣ ተረኺቡ ክቕፅዕ ኣለዎ። ከምኡ እውን፣ ሰብኣይን ሰበይትን ብዝሙት ድሕሪ ደኣ ወሊዶም፣ ነቲ ቆልዓ ዝወለድዎ ክሕልዎ ኣለዎም። እንተ ደኣ ተደይሓልዮሞ፣ ወእዚ ወዲ ደቓላ ኢሎም ድሕሪ ደርብዮሞ፣ ን2 ዓመት፣ ን3 ዓመት፣ ንክንድዚ፣ ውሳኔ ግዜ ክትቅፅዑ ኢኹም ይበሃል። እዚ ኩሉ እዚ፣ ዝግበር ዘሎ ብደረጃ ካብ ጸላእቲ ናይ እስልምና፣ ምእንትን ኣስላማይ ካብ ዲኑ ክርሕቕ፣ እስላመይቲ ካብ ዲና ክትርሕቕ። ሪኢኻ ኣለኻ? ስለዚ እዚ፣ ቁፅሪ ሓደ እዩ። ቁፅሪ ሓደ፣ እንታይ የደልዩ ኣለዉ? ኣስላማይ ካብ ቤተሰብ እስልምና ባሕ ክብል። ቁፅሪ ክልተ ከ እንታይ እዩ? ቁፅሪ ክልተ ድማ፣ ኢልሓድ ምዝውታር። ኢልሓድ ምዝውታር ረቢ የለን ምባል። ንስኻትኩም ስቁልኩም ኢኹም፣ ንካዕባ፣ ትዘውሩ ዘለኹም፣ ንእምኒ ትዘውርዎ ዘለኹም፣ ረቢ መን ርእይዎ ኢልካ፣ እዚ ወልዕያዙ ቢላህ ንረቢ ስብሓን ወተዓላ ምርሳዕ። እዚኣ ኸዓ ኢልሓድ ኣላ። ሳልሰይቲ ድማ፣ ሙኸደራት፣ ሓሺሽ፣ ጋት፣ ሄሮዊን፣ ኬፕታጎን፣ ወዘተ እዚታት፣ ብታእሽሙ ከም ንነፍሲ ወከፍ ብሕርያ ሸኽስያ። እንታይ ይበሃል ብትግርኛ ሕርያ ሸኽስያ? ናይ ገላዊ መሰል፣ ናይ ውልቃዊ መሰል። ኣዎ፣ ውልቃዊ መሰል። ተደሊኻ ብላዕ፣ ተደሊኻ ኣይትብላዕ። እዚ እዛ ተበሊዕካ ክሃስየካ እዩ። እዚ ከምዚ ሕጂ ሽጋራ፣ ሽጋራ ሕጂ ነፍስኻ ጎድኣካ እንድዩ። ኣብ ኩሉ ዓለም ይሽየጥ እዩ። ተደሊኻ ስተ፣ ላኪን ክፍለጥ እዚ ሰራጣን ከም ዘምፅኣልካ። ተደሊኻ ኣይትስተ። ሙኸደራት እውን፣ ንዝመፅ ዘሎ 10 ዓመት፣ 20 ዓመት ከም ዝኸውን እዩ ይበሃል ኣለዎ። እዚ ዑለማ ፈላጣት ዝበልዎ ዘረባ እየ ዝነግረካ ዘለኹ። ስለዚ፣ እምበኣር እቲ እስልምና ኸ እንታይ ይብል? እስልምና ብዛዕባ ሕጂ ሕቲ ሕዝቶና ኢና ዘለና፣ ሸኽ መሓመድ ዳሕዲሕዎ እዩ፣ ጀዛሁላሁ ኸይራን። ላኪን ኣነ እዚኣተን ከዓ ግን ኣብታ ምብትታን ናይ ስድራ እቲ ፍትሕ ቀንዲ ስኒ፣ ሕጂ ፍትሕ እንድሕር በዚሑ ኣብ ሓንቲ ሃገር፣ እዚ ሓደ ካብቲ ናይ ዝሙት መስፋሕፋሕ ዶ ክኸውን ይኽእል? ጠብዓን፣ እዚ ንምንታይ ሕጂ ኤውሮጳ፣ እቲ ሱልጣን ኣብ ኢድ ጓል ኣንስተይቲ ሂቦማ? ምእንትን ድላያ ክትገብር፣ ወድላያ፣ ከም ድላያ ክትከይድ፣ ከም ድላያ ክትመፅእ፣ ወንሰብኣይ ትደልያ ኮፍ ተብሎ፣ ትደልያ ተልግሶ። በይነማ እስልምና ስልጣን ኣብ ኢድ ሰበይቲ ኣይሂብን እዩ። ሰበይቲ፣ ጉድለት ኣለዋ፣ ብፍጥረታ፣ ጉድለት ኣለዋ፣ ኣብ ሓንጎላ ጉድለት ኣለዋ፣ ኣብቲ፣ ተፈጥሮ ናታ፣ ንዓኣ ስልጣን ኣይወሃብን እዩ። ኢላ ፋሕፋሕ ክብል እዩ እቲ ህዝቢ። ሊዛሊክ ሕጂ ረእዮም፣ ወፃእተኛ፣ ሕጂ እዚ እንታይ እዮም ዝገበሩ ሸኽ መሓመድ፣ እዚ ተሓሊል ምስ ገበሩ ናይ ዲ ኤን ኤ ድዩ? ዲ ኤን ኤ። ዲ ኤን ኤ ምስ ገበሩ ተሓሊል፣ መብዛሕቶም ደቂ ደቃላ ኮይኖም ተረኺቦም። ያኒ ቤተሰብ የብሎምን። ሪኻ፣ ለኣኑ እታ ጓል ኣንስተይቲ ካብዚ ትወልድ፣ ካብዚ ትወልድ፣ ካብዚ ትወልድ፣ ክላስ ከም እንስሳ እዮም። ከምቲ ረቢ ስብሓን ወተዓላ ብዛዕባኦም ዝነገረና፣ ኢንሁም ኢላ ከልኣንዓም በል ሁም ኣደሉ ሰቢላ ኢሉ ክቡር ጎይታ። ስለዚ ላ ኣቦ ይፈልጡ ወላ ኣደ ይፈልጥ፣ ኣዲኡ ኣይፈልጥ፣ ኣቦኡ ይፈልጥ፣ ሓወቦታቱ ኣይፈልጥ፣ ኣይበላት። ሕጂ እቶም ጸላእቲ ናይ እስልምና ናይ ኩፋር ጽልኢ ናይ እስልምና ስለ ዘለዎም ኣብ ልቦም፣ ከምቲ እሳቶም ፋሕፋሕ ኢሎም ዘለዉ ላቦ፣ ላደ፣ ላ ቤተሰብ፣ ላ ዓሺራ፣ ላ ቀቢላ፣ ንሕና ከዓ ኣስላም ከምኣቶም ክኸውን እዮም ዝብሉና ዘለዉ። ሊዛሊክ ረቢ ብዛዕባኦም እንታይ ይብል? ዝኸለቐና ንዓኣቶም ዝኸለቆም ከታይ ወዱ ለው ተክፍሩና ከማ ከፈሩ ፈተኩኑና ሰዋኣ። ሪኻ ወዱ ለው ትድህኑ ፈዩድህኑን። ሪኻ ናም ወደ ለዚነ ከፈሩ፣ አ? ወደ ለዚነ ከፈሩ፣ እንታይ ኣያ ፊ ሱረት ኣልበቀራ ሓሰደን ምን ዕንዲ ኣንፉሲሂም ትብል ክዝክራ እየ። ሕጂ እዚታት እቲ ስራሓት ናቶም ኩሉ أن يردوكم بعد إيمانكم ኣይዋ፣ كفارا حسدا كفارا حسدا من عند أنفسهم። እወ። ሕጂ እቲ ሱልጣን ካብ ኢድ ሰብኣይ ስሒቦም ንጓል ኣንስተይቲ ሂቦማ። እንታይ ረኺቦም? هل ምዕባለ ድዮም ረኺቦም? هل እቲ ቤተሰብ ድዩ ማሻኣላህ ተመሓይሹ? هل እቶም ውላድ ድዮም ጽቡቕ ተወሊዶም ጽቡቕ ዓብዮም? ኣበደን። ፋሕፋሕ ኢሉ። እወ። ሕራይ ንስኻትኩም ንገሩና ሕጂ ን50 ዓመት ን60 ዓመት ስልጣን ተዋሂባ ጓል ኣንስተይቲ። ንገሩናስ እንታይ ኣፍሪኹም? እንታይ ኣፍሪኹም ክህልዉ? ላኪን እስልምና ካብ 1443 ንህለ ካብ እስልምና ዝኸደ ሓፈሻዊ ህዝቢ እስልምና ርእዮ ከመይ ገይሩ። ኣቦኻ ትፈልጥ፣ ኣቦ ይፈልጥ፣ ኣቦ ይፈልጥ፣ ኣቦ ሓጎ ይፈልጥ፣ ኣቦ ሓጎኡ ነቦ ሓጎ ይፈልጥ። ኣልሓምዱሊላህ ነሰብ ናህና ጽሩይ ጽፉፍ ኩሉ እስላማይ ኣብ ዓድና ዘሎ ነሰቡ ፈልጥ። ወዲ ድቓላ ድማ ብወሰን ተወለደ ኣብ ዓድና ድማ ፍሉጥ እዩ። ፍላን እኳ ተሓቢኦም ነግሩኻ፣ እዚ እኳ ብወሰን እዩ ተወሊዱ ይበሃል። ኣቦኡ ዳኣ ዓብዩ ዓብዩ እምበረ ክሳና ብላ ዓብያቶ እምበር ከምዚ ገይራ። እዚ ርኢኻ ኣለኻ ሕጂ እቲ ኣልሓምዱሊላህ እስልምና ኣብ ዓድና ተሪር እዩ። እወ። ብወሰን ዝወለደ ፍሉጥ እዩ ቂማ ከም ደይብሉ። እወ። ወቂማ ተልይዎ ድማ ኣቦኡ እንዳራሓለ ወደይ ኢሉ እንድሕር ደኣ ሒዝዎ ኣዕብይዎ ሽዕኡ ቂማ ይሕዝ። ወላኪን በርዱ ክሳዕ ዝመውት እቲ ሰብ ሓሸኽ ሓሸኽ እናበለ ኣይገድፈካን እዩ። ይፈልጦ እዩ። እወ። ይፈልጦ ወረገ ነግሩኻ። እወ። ነግሩኻ ፍላና ወፍላን ብወሰን እዮም ተወሊዶም እዮም የፈድሕዎ። እቲ ረቢ ዝሰተሮ ሰብ ድማ ሓፋሕ የብሎ። እወ። ኢዘን እቲ ኣስባብ ጠላቅ እንዲኻ ትሓተኒ ዘለኻ። እወ። هل من أسباب كثرة الطلاق እንድሕር ደኣ ፍትሕ ተበዚሑ ምንዝርና ወዝሙት ይርከብ ዶ? ወይርከብ። ከመይ ዶ ይርከብ? እቲ ሱልጣን እንድሕር ኣብ ኢድ ጓል ኣንስተይቲ ተዋሂቡ፣ ጓል ኣንስተይቲ እንድሕር ደኣ ተፈቲሓ፣ ብዘይጠቅም ሰብኣይ እንድሕር ፈቲሕዋ፣ ስዋእ ንሰብ ነፍሳ ፈቲሓ ወይ ብዘይጠቅም ድማ ሰብኣይ እንድሕር ፈቲሕዋ፣ እቲ ፍትሕ ክረከብ ከሎ፣ ኣብኣ ከላ ዓለጡ ጓል ኣንስተይቲ ሙምኪን ዓርኪ ትገብር። ሰብኣይ ንገዛእ ርእሱ እውን እንድሕር ደኣ ስኢኑ፣ እቲ ስምዒት ናቱ ዘውዕሎ እንድሕር ደኣ ስኢኑ፣ ሓራም ክኸይድ እዩ። ኣብ ሓራም ክኸይድ እዩ። ንሕና ጀማዓት ኣልኸይር ረቢ ስብሓን ወተዓላ ከሊቕና፣ ከምዚ ዝበለ ሸኽ መሓመድ ዓብደላ ካብ ሰብኣይ ሰበይቲ ረቢ ስብሓን ወተዓላ ከሊቕና። ኣብ ነፍስና ስምዒት ኣሎ። እዚ ስምዒት እዚ ወይ ብሓራም ክኸይድ እዩ፣ ወልዕያዙ ቢላህ፣ ወይ ብሓላል ክኸይድ ኣለዎ። ረቢ በዚ ክሕርመና ከሎ በዚ ድማ መንገዲ ገይርልና። ሕጂ ንምንታይ ደኣ እብለካ፣ እስልምና ተሃዊኽካ ኣይትፍታሕ እብለካ። ኣወለን እቲ ስልጣን ናባኻ ገይርዎ፣ الرجال قوامون على النساء። ሓደ። ዳሕራይ ሰለስተ ፍትሕ ኣብ ኢድካ ገይርዎ። ቀዳማይ ፍትሕ ከይትፈትሕ ተባሂልካ። ትፈትሕ ከለኻ ድማ ሰብሪ ግበር። እዚ ኩሉ ተዛሪቦምዎ እዮም መሻይኽ ብዝርዝሩ። ምእንቲ ንፍትሕ ከይወድቕ። እዚ ኩሉ ንምንታይ እዩ? እቲ ቤተሰብ ፋሕ ከይብል። ሪኢኻ? ሕጂ እምበኣር እንድሕር ደኣ ፍትሕ በዚሑ፣ ብኣንጻሩ እንታይ ክኸውን እዩ? ዝሙት ክበዝሕ እዩ። نسأل الله العافية والسلامة። ወሸኽ መሓመድ እውን ክነግርና ክእል እዩ። ኣስባብ ናይ ዓላቃት ሙሓረማ ብዙሕ እዩ። እዚ ጥራይ ኣይኮነን። ብፍላይ ምናልባት ናብ ሸኽ መሓመድ ዓብደላ፣ ብፍላይ ኣብ ሃገርና ምናልባት ከምዚ ኣዕርዩ ኣይተረኣየን ይኸውን። እዚ ናይ ሰብኣይ ሰበይቲ ከምዚ ዝበልካዮ ናይ ሲዳው ዕላማ ማለት እዩ፣ ናይ ሕቡራት መንግስታት ዘሎ፣ መዓኑ ኣሜሪካ ኣይቅበልዎን፣ ንዑ ኣይተቐበልዎን። ግን ነተን ዱዓፋእ ዘለዋ ሃገራት ከም ኣስላም ሃገራት ግን የገድድዎን ኣለዉ። ሕጂ ኣብዚ ምናልባት ኣብ ሃገርና ብዙሕ ኣይተዘውተረን ኣሎ፣ ኣይተረኣየን ኣሎ። ስለዚ እዚ ጉዳይ እዚ ንኸይመጽእ እንታይ ክገብር ኣለዎ ሕብረተሰብና? እዚ ጉዳይ እዚ ብፍላይ ድማ ኣብዚ ሓደ ዓይነት ጾታ ዝኾኑ ሕማቕ ዝኾነ ገስረጥ ናይ ቀውሙ ሉጥ ዝነበሩ ዝገብርዎ ማለት እዩ። ናብኡ ካይኣተና ከለና ቅድም ብምንታይ ምኽንያት እዩ ናብዚ ሰብ ዝበጽሕ ክንፈልጥ ኣለና። ምኽንያቱ ድማ ብዙሕ እዩ። ያኒ ኣነ ክብለካ፣ ኣንሕና ከምቲ ዝተዋረስናዮ፣ ከምቲ ንፈልጦ ኣብ ሃገርና ክንደይ ኣዴታት፣ ክንደይ ኣሓት ተፈቲሐን፣ ግን ቀጥ ዝበለ ኢማን ስለ ዘለወን፣ ምሽ ንኸምዚ ነገር እዚ ክትገብር ተቐሊዓ ክትከይድ ወይ ካብ ክንዲ ጽፍራ ካይርእዩላ ወይ ገለ ሕማቕ ካይሰምዑላ ወይ ብሕማቕ ሽም ከይትጥቀም እንዳተጠንቀቓ እየን ዝኸዳ ነይረን። እዚ ኩሉ እንታይ እዩ እዚ? ኢማን ስለ ዘሎ እዩ። ስለዚ እዚ ኩሉ ጉዳይ ንዛረበሉ ዘለና ጨንፈራዊ ምኽንያት እዩ። ጨንፈር እዩ። መሰረት ኣይኮነን። መሰረቱ እቲ ኢማን ድኹም ክኸውን ከሎ፣ ሓንቲ ጓል ኣንስተይቲ ተተፈቲሓ፣ እቲ ስምዒታ ምስ ዝብርትዓ እንታይ ትኸውን ሽዑ? ብኩልኩል፣ ረብል ዓለሚን ዝኸልከሎ መንገዲ ጌርካ ትፍጽሞ ተብል። ትጋለጽ እያ ናብኡ። እወ፣ ናብኡ እወ፣ ከምኡ እውን ኣይኮነን። ባዕላ ከይዳ ትደሊ ሰብ ኣይኮነትን መስለኒ። እወ። ኣነ ከም ዝመስለኒ እየ ዝዛረበካ ኣለኹ። ያኑ ካልእ እውን ክርከብ ይኽእል እዩ። እወ። ግን ኣብ ዝተረኸበ ጉዳይ፣ ወዲ ተባዕታይ መጺኡ፣ ኣንቲ ገለ ኢሉ እንተ ኣጋጢምዋ። እንድሕር ተጋጢምዋ፣ ክልተ ሰለስተ ቃል፣ ጥዕም ዝበላ ቁርቴ እንድሕር ኣስሚዕዋ፣ ኣብኣ እንኮላ ምኽኽ ትብል፣ ኣብኡ ሽዑ እቲ ጌጋ ንዛረቦ ዘለና ኣብኡ ይብጻሕ ማለት እዩ። ግን እታ ኢማን ዘለዋ ሰብ፣ ዋላ ድኾነ ኹን፣ ወላሂ ገሊአን ኣለዋ ተፈቲሐን ዕድሚአን ሙሉእ ክሳብ ዝሞታ ከይተመርዓዋ ዝሓልፍኦ ኣለዋ። እወ። ግን ቀጥ ኢለን ኢማነን ሒዘን፣ ሰላተን እንዳሰገዳ፣ ረቢ እንዳፈርሓ ኣሕሊፈንኦ። ስለዚ ንሕና እንታይ ኢና ንብል? እዚ ከምዚ ከይርከብ ቀዳማይ ነገር፣ ቀዳማይ ነገር እቲ ኢማን ናይ ወዲ እስላማይ ቀጥ ዝበለ ኢማን ክኸውን ኣሎ። ኣብኡ ከነተኩር ኣለና። እወ። ለኣኑ ምንታይ? ዳኢመን ድኾነ ሙንክር ክመጽእ ከሎ ኣብ ሕብረተሰብ ቀዳማይ ምኽንያት እቲ ኢማን ብምውሓዱ፣ ብምጉዳሉ እዩ። እቲ ኢማን ክወርድ ከሎ እቲ ሕማቕ ኢኻ ትርኢ። እቲ ኢማን ክተርር ከሎኸ እቲ ዝጸበቐ፣ ዘዘሓሸ ኢኻ ትርኢ። እወ። ስለዚ ቀዳማይ ነገር ነቲ ኢማን ናይቲ ህዝብና ከተርር፣ ኣብቲ ኢማኑ ቀጥ ክብል ክንቃለስ ኣለና። ቀዳማይ ነገር። እወ። ካልኣይ ነገር፣ ኣብዚ ናይ ፍትሕ እንድዩ ዘረባ ዘሎ ሕጂ። እቲ ስኡልካ ብምኽንያትን ደይ ምኽንያትን ፍትሕ ካይርከብ። እወ። ወላ እውን ከምኡ ጌርና እውን ከለና እውን፣ እንዳተጠንቀቕና ከለና እውን፣ ፍትሕ ኣይክርከብን ኣይኮነን። እወ። ክርከብ እዩ። ክርከብ ይኽእል እዩ። እወ፣ ክርከብ ይኽእል እዩ። ግን እዛ ሓፍትኻ እዚኣ ተፈቲሓ፣ እዚኣ ጓል ሓትንኻ ተፈቲሓ፣ እዚኣ ጓል ሓወቦኻ ተፈቲሓ። ሕጂ ንሕና ስኡልና እዋይ ረቢ ኹና ጥራሕ ምባል ክኸውን የብሉ። እወ። ሓደ ስጉሚት ክንገብር ኣለና። ሕብረተሰብ ብሓንሳእ ተኣኪብና፣ ደቂ ኣኽርያ፣ ደቂ ኣስመራ፣ ደቂ ከረን ተኣኺቦም፣ እቶም ዓቕለኛ ተኣኻኺቦም፣ እወ፣ እዘን ኣሕዋትና እዚአን ተፈቲሐን ዘለዋ፣ ሓደ ምህዞ ክንምህዘለን ኣለና ክበሃል ኣለዎ። እወ። ሊኣኑ ኣብ ገሊኡ ሕብረተሰብ ከምኡ ኣሎ። እወ። ኣሎ፣ ንሕና ኣብ ሸኽ ብርሃን ንፈልጥ እዩ። ኣብ ገለ ሕብረተሰብ ሓንቲ ጓል ኣንስተይቲ ተፈቲሓ፣ ዒዳ ካይወደአት ኮላ ፈላን ክምርዓዋ ኢሎም፣ ኸላስ፣ ንስኻ ከነመርዕወካ ኢና ኢሎም ዝጸንሑ። ድኾነ ተካሊፍ ንሕና ኣሎ፣ ንሕና ክንከፍለልካ ተመርዓዋ። እዚኣ ፍትሕቲ ኮፍ ኣይትብልን እያ ባና እዮም ዝብሉ። እወ። እወ፣ ሊኣኑ ሳዕቤን ኣለዎ። ሩበማ ውላድ ኣለዋ። እዞም ውላድ እዚኣቶም ዝኣልዮም ክደልዩ እዮም። ትቦኦም ይምኪን ጥዑይ ኣይከውን ይኸውን። እወ። እሳ እውን፣ ከምዚ ክንዛረቦ ዝጸናሕና ስምዒት ኣለዋ። ኣብዚታት ሓደጋ ከይትወድቕ ምእንታን እዚ ደረት ይገብሩላ ማለት እዩ። ትምርዓው ኸላስ ትስቲራ ማለት እዩ። ኣብዚ ሕብረተሰብ ናህና እውን ከምኡ ክግበር ኣለዎ። እወ። ብዝከኣለና፣ ያዕኒ፣ 100 ብ100 ተለይ ዓጺናዮ፣ ወላ 60 ካብ 100 ድሕር ዓጺና እዚ፣ ያዕኒ፣ ዝኾነት ጓል ኣንስተይቲ ተፈቲሓ፣ እወ፣ ፍላን፣ ንዓ። እወ፣ ክንደይ ኣሕዋትና እዘን ደቂ ኣንስትዮ፣ እዚ ካልኣይ ምርዓው፣ ሳልሳይ ምርዓው፣ እዚ ብዙሕ የሕምመን እዩ። ግን ወላሂ እዚ ከም ዝኣመሰለ ረብል ዓለሚን ክሽርዓልና ከሎ፣ ነዚ ከም ዝኣመሰለ መዕጸውን መሸፈንን እዩ ረብል ዓለሚን ዝብሎ። እዚኣ ዘኽተማት ቆልዑት ሒዛ፣ እዚኣ ተፈቲሓ፣ እዚኣ ከምዚ ኮይና። ጠይብ፣ እዚኣ ሓፍትኽን እያ፣ እዚኣ ክትስተር ኣለዋ። እወ። እንድሕር ሓደ ደይተመርዓወ ተተረኺቡ ጽቡቕ፣ ተደይኮነ ድማኒ ካልኣይቲ ትኸውን። እሽ ልሙሽኪላ፣ ያዕኒ፣ እንታይ ኣለዎ? ሽግር የለን። ስለዚ ከምዚ ክርከብ ከሎ፣ ካብዚ ጉዳይ እዚ፣ ካብ ዝኣመሰለ ተኣሽሙ ንሰምዖ ዘለና ምርስሳሕ፣ ካብኡ ንድሕን ኣለና ማለት እዩ። እወ። ስለዚ ከምዚ ዝኣመሰለ ፕሮግራም ሲ ክህልወና ኣለዎ። እወ። ከምዚ ክንገብር ከለና፣ ሽዑ እዚ ይዕጾ ኣሎ ማለት እዩ። በዚ ከምዚ ጌርና ንሕና፣ ያዕኒ፣ መፍትሒ ክንገብረሉ ንኽእል ኢና ማለት እዩ። ነስኣል ኣላህ። ባረከላህ ፊክ። ጠብዓን ኣነ ከይሓለፈኒ ከሎ፣ ናይዛ እትፋቅየት ሲዳው ትብልዋ ዘለኹም፣ ያዕኒ፣ እዛ መንግስቲ እዚኣ ናይ ቱርክያ፣ ኣዕተቅድ ቅድሚ ሕጂ ኣትዮሞ ነይሮም መስለኒ፣ እዚ መራሒ ናይዚ ሃገር እዚ ካብ እትፋቅየት ሲዳው ኣንስሒቡ ወፅዩ። እወ። እዚ ንዓና ኢሉ ንምስቲ ተዓሊም ዲን ኣልእስላሚ፣ ምስቲ ተኣሽሙቲ ታዕሊማት ናይ ዲን ኣልእስላም ዘሎ፣ ምስኡ ኣይሰማማዕን እዩ፣ ንሕና ኣድልየና ኣሎ፣ ካብኣ ስሒቡ። እወ፣ ክንደይ ኣንጸርጺሮም፣ ባዕልኩም ትፈልጡ ኢሎም፣ ንሕና እስላም ኢና ኢልዎም። እወ። ንሕና ካልእ ኣይኮናን፣ ክስታን ኣይኮናን ንሕና። ንሕና እስላም ኢና፣ እዚ ኣይሰማማዕና ኢሉ ካብኡ ስሒቡ። ሊዛሊክ፣ ያዕኒ፣ ሰራሕተን ንሕና ብጣዕሚ ኢና ነመስግኖ። እወ። ጀዛሁ ላሁ ኸይራን። ካብዚ ከም ዝኣመሰለ ረሳሕ ዝኾነ መንገዲ ካብኡ ምልቃቑ ነዚ ሃገር እዚ ብጣዕሚ የሐጉሰካ እዩ ማለት እዩ። ባረከላሁ ፊክ። ኣነ ዝከረኒ ብዘበን ደርጊ ይመስለኒ፣ በዓል ኣደይ ሶፊያ ሸኽና፣ ዓባይና ሶፊያ ሸኽና፣ መንግስቲ እንታይ ረቢ ርሓመለን፣ ኩለን ኣዴታትና ረቢ ርሓመለን፣ መንግስቲ ኣዋጅ ኣውፂኦም ወዲ ደቓላ ክወርስ እዩ ተባሂሉ። ወዲ ደቓላ ጠብዓን ኣብ ሸርዒ ኣይወርስን እዩ። ሕጂ ከምዚ ገለ ኣዋጅ ኣውፂኦም። ንምንታይ ወዲ ደቓላ ሕጂ ክወርስ ዝበሃል ዘሎ? ነተን ሸራሙጥ ሲ ኪዳ ዕበዳ ማለት እዩ። ድላይክን ግበራ፣ ወላ ጥነሳ ወላ የብላ፣ በቲ ጠነስክኖ ብሓራም፣ ኣብሽራ ኣቡኡ ቀስበን ዓኑ ክናብዮ እዩ፣ ወከማን ክወርሶ እዩ እቲ ቆልዓ። ሕጂ በዓል ዓባይና ሶፊያ ሸኽና ሸብሮ ገይረን ወፂአን፣ ሓዋሊ 50 ሰበይቲ ኮና። ዓባይና ሶፊያ ሸኽና ትመርሐን፣ ወዲ ደቓላ ኣይወርስን እዩ። ኣሰብኡትና ድማ ክሳዕ ኣርባዕተ ክምርዓዉ ሸርዒ ረብል ዓለሚን ኣፍቂዱሎም እዩ ኢለን ወፂአን። ያ ሰላም፣ ረቢ ርሓመላ። ንህለና ብፅቡቕ ንዝክራ ኣብ መጃልስ ዚክር። ንስታን ምስኣ ዝነበራ ኣንስቲ ኩላተን ረቢ ርሓመለን ወይተን። እዚ እዩ እቲ ኢማን ክብሎ ፀኒሐ ሸኽ መሓመድ ዓብደላ። ኢማን ከዓ መዓስ ይሓፍ ድብል ሰብ ክፈልጥ ኣለዎ። ኣብ ምንዝርና እንድሕር ወዲቑ ንምንታይ መቕፃዕቲ ከም ዝወርዶ ኣብ ኣዱንያን ኣብ ኣኼራን። ኣብ ኣዱንያ፣ ወልዕያዙ ቢላህ፣ እንተ ደኣ በዓል ሓዳር ተኮይኑ ክሳዕ ዝመውት ብእምኒ ክቕጥቀጥ ኣለዎ። ረአ ሓዳር ተደይብሉ ከዓኒ 100 ሻዕ ኣብ ዝባኑ ብኩርማጅ ይቕጥቀጥ። እንተ ሞይቱ ኸ? እንተ ሞይቱ ኣብ ቀብሩ ገና የውም ኣልቅያማ ከይመፀ ከሎ ኣብ ቀብሩ ኣብ ሓዊ ይኣቱ። ከምዚ መጎጎ ተኣጎደ ብታሕቲ ሓዉ፣ ብታሕቲ ሓዊ ዘለዎ ብላዕሊ ከዓኒ ሓፃውን እንተተሓዞ፣ እተን ኣንስቲ በጥባተን ብሓዊ፣ እቲ ሓፂን ኣብቲ ጥባተን ተሸኺሉ ጠልጠል ይብላ፣ እቶም ሰብኡት ከዓኒ ወልዕያዙ ቢላ ብእግሮም። እዚታት ግልፂ ዝተሰገረ እዩ ኣብ ኣሓዲስ ናይ ሰይድና መሓመድ ዓለይሂ ሰላቱ ወሰላም። ሕጂ እቲ ሓዊ እቲ ጓህሪ ክጉህር ከሎ የእውዩ ኡ ይብሉ። እቲ ሓዊ ድማ ወልዕያዙ ቢላ እንድሕር ዝሕሉ ከዓ ዝግ ይብሉ። ከምዚ እንዳበሉ ክሳዕ የውም ኣልቅያማ ፀንሑ ኢልካ። እዚኣቶም ሰብ ዝሙት እዮም። ኣላህ ኣልዓፍየትና ኣብ ምንዝርናን ኣብ ተኣሽሙ እንዳኣተዉ። እዚ ክሰምዕ ከሎ እስላም ኣይፈርሕ። ዝኾነ ሙእምን ኣብ ልቡ ዘለዎ ፈርሕ። ሓደ ግዜ ሓንቲ ሓቲታሃኒ፣ ያኒ ብዙሓት ግዜ ምንዝርና ገይራ፣ ሕማቕ ገይራ፣ ሕማም ኢድዝ፣ ያኒ ወልዕያዙ ቢላህ፣ ሒዝዋ። ሕጂስ ቶባ ክብል ክእል ድየ ኢላ። ቶባ ክብል ክእል ድየ? ወመን የሑሉ በይነኪ ወበይነ ቶባ ኢለያ። ወላ ሽሕ ሻዕ ጓል ኣንስተይቲ ትጋገ፣ ኒሃያ ቶባ እንድሕር ኢላ ረቢ ስብሓን ወተዓላ ይቕበላ እዩ። ከምኡ እውን ወዲ ተባዕታይ። ሕጂ ኣበይ ኣሎ እቲ ሻሂድ ኣብዚ? እቲ ኢማን ናታሲ ኣብ ልባ ምስ ተሰአ፣ ድሕሪ እዚ ኩሉ ዓመታት ምንዝርና፣ ድሕሪ ኩሉ ተኣሽሙ ኣብ ኢማና ምስ ተሰአ ቶባ ክብል ክእል ድየ ኢላ ክትሓትት ጀሚራ። ኣይዋ፣ ረቢ ስብሓን ወተዓላ ቅበል እዩ። ወላ ሚልዮን ሻዕ ሰብ ኣብ ሕማቕ ይውዳቕ፣ ቶባ እንድሕር ኢሉ ረቢ ቅበሎ እዩ። ስለዚ እዚ ክንፈልጥ ኣለና ንሕና መሲርና፣ እቶም ሕማቕ ክገብሩ ዝደልዩ መሲር ናትካ ክትፈልጥ ኣለካ። ሕማቕ ተጌርካ፣ ኣወላን ካብ ዓይኒ ረቢ ስብሓን ወተዓላ ትወርድ። ላ የዝኒ ዛኒ ሒነ የዝኒ ወሁወ ሙእምን ኢሎም ዓለይሂ ሰላቱ ወሰላም። ላ ይምክን ኢማን ኣብ ልቡ ክህሉ ወዲ ሰብ። ስለዚ ወበዓል ሰላት፣ በዓል ዘካ፣ በዓል ሓጅ፣ ኣብዚታት የወድቐን እዩ። ረቢ ኩሉ ሻዕ ኢሉ ይሕልዎ። ናዓም፣ ወበዓል ሰላት ነቢ ዓለይሂ ሰላቱ ወሰላም። ኢዘን ኣብዚታት ንኸይንወድቕ ንሕና ክንቃለስ ኣለና። ተወዲቕና ኸ ንሕና ከስራኒን። ነስኣል ኣላህ ኣልዓፍየ ወሰላማ። ያ ኣኺ ሓንቲ ሰበይቲ ኣላትካ ወ ኣይኣኸለትካን ወ ካልኣይ ድገም፣ ሳልሳይ ድገም፣ ራብዓይ ድገም። ኣይዋ፣ እዚታት ሕብረተሰብ ክለምዶ ኣለዎ። ምእንቲ ሰብ ኣብ ምንዝርና ከይወድቕ። እታ ሰበይቲ ድማ ክትረዲ ኣለዋ። ሰብኣያ ኣብ ሕማቕ ንኸይወድቕ ክትረዲ ኣለዋ። ወኢላ ምንዝርና ክበፅሕ እዩ። ሎሚ ንሰብኣይኪ ከሊእኪ ፅባሕ ንግሆ ኣብ ውላድኪ ክበፅሓኪ እዩ። እታ ላእ ትብል ንሰብኣያ ብምንዝርና ክኸይድ ዓዲ ዕንድሃ። ምንዝርና ክሕዝ፣ እንታይ ወሸማ ዲኹም ትብልዎ? ወሽማ። ወሽማ። ውሽማ ክሕዝ ዓዲ ዕንድሃ ይሓዝ ወሽማ ድላይ ይግበር ትብል። ካልኣይቲ ተምፂእልሃ ግን ኣሸድ ምን ልኩፍር ቢላ ትብል። እዚ ከይፈለጠት ነቲ ዲን ኣልእስላም ትዋግኦ ኣላ ንሳ። ትዋግኦ ኣላ ሓቂቃ። እዚ ድማ ገضብ ኣላህ ከይወርዳ ትፈርሕ። ሎሚ ከምዚ ጌርኪ ንስኺ ሰብኣይኪ ኣብ ውሽማ ክወድቕ ገዲድክዮ፣ ወላሂ ኣብ ድቅኺ ክትረኽብዮ። طيب ሸኽ ብርሃን إلا أن يرحمها الله سبحانه وتعالى ብለካ። ስለዚ ኢዘ ንምንታይ ኢሎም ሰይድና መሓመድ من جاءكم፣ ፅናሕ እሞ፣ من جاءكم من ترضون دينه وأمانته فزوجوه إلا تفعلوا እንታይ ኢሎም? እንታይ ኢሎም? تكن فتنة تكن فتنة في الأرض وفساد كبير። ፊትና ደዲ መፀካ ጓልካ ዝደለየ ላ እዚ ከምዚ እዩ፣ እዚ ከምዚ እዩ፣ እዚ ኸ ክትመሃር እያ፣ እዚ ኸ ንኩሉ ሰብ ድሕሪ ከሊእካ ንስኻ ናብ ፊትና ዓዚማ ተውድቕ ኣለኻ ማለት እዩ። ሕራይ ከዓ ትፈደል ሕጂ ሕተት። ጠይብ ኣነ እንታይ ምስለካ ምናልባት ኣብዛ ናይ ሕጂ ዘምፃኻዮ ነጥቢ እንሻላ ክንዛረበላ ኢና። ብዛዕባ ተዓዱድ ዘውጃት ንበይኑ በርናምጅ ጌርና መሻክል ኣይትግበረና። ብኻልእ ጌርና ናይ ተዓዱድ ኣይኮነን ዘረባና። ምስ ኣንስቲ ወላሂ መሻክል ኣየድልየናን። ስምዓኒ፣ ንሕና እቲ ሸርዒ ንውዳሕ ኣለና። ተፈደል። ሓተካ እሞ ሕጂ እንታይ እዩ ፕሮግራም ዘድልዮ እዩ። ምክንያቱ እዚ እውን ክፈልጣ ኣለዎን ብኸመይ መልክዕ እውን ክኸውን ኣለዎ። እንታይ እቲ መክሰብ ናቱ፣ እንታይ እቲ ጥቕሚ ናቱ ኣላህ ስብሓነ ወተዓላ ዝገለፅዎ ወላ ረሱል ዝገለፅዎ ኣብ ሕብረተሰብ። ያ ኣኺ ፈልጦ። ማዓለሽ ሕጂ ኣረ እዚ ካልእ ፕሮግራም እንዲ ማለት እዩ። ካልእ ግዜ እንሻላ ክንዛረበሉ ኢና። ሕጂ ምናልባት ኣብ ሃገርና ሕጂ ዝግበር ጌጋታት ኣሎ። እቲ ሰብ ባዕሉ ዝገብሮ እሞ ካብዚ ጌጋታት ዝተሲኡ ሽዑ ናይ ዝሙት ናይ ሕማቕ ነገራት መስፋሕፍሒ ይኸውን ማለት እዩ። ሓደ ካብኡ ንኣብነት ደቂ ኣንስትዮ ሓደ ሰብ ተመርዒዩ ናብ ካልእ ዓዲ ስራሕ ኸይድ፣ ናብ ካልእ ሃገር ስራሕ ከይዱ ሰበይቱ ኣይሪኣን፣ ነዊሕ ግዜ ገብር ኣይመፅን ኣይብልን። ሕጂ እዚኣ ሰብ እዚኣ ናብ ሕማቕ ነገር ንክትኣትውሲ ዝቐረበት ሰብ እያ ማለት እዩ። ስለዚ እዚታት እዚ ከመይ ጌርና ኢና ንፈትሖ ነዚ ፀገማት እዚ? ሕጂ ንሳ ወይ ንሱ ክረዳድኡ ኣለዎም፣ ረቦም ክፈርሑ ኣለዎም። ንሱ ክብላ ኣለዎ ብተል ሓላል ኣነ ክመፅእ ኣይክእልን እየ፣ ክፈትሓኪ ሕሸኪ፣ እብን ሓላል ካልእ ተረኪብኪ ንዓኺ ዝሰትረኪ፣ ኣነ ንምንታይ ሕዘኪ ክብላ ኣለዎ። ንሳ እውን ትብሎ ያ ኣኺ ግደፈኒ፣ ንስኻ ርሒቕካ ኣነ ርሒቐሲ እንታይ ፋይዳ ኣለዎ እዩ? ኣብ ኣፍካ ዘላ ሃበኒ ብልሑስና። ወሊዛሊክ ረቢ ልዓለሚን እንታይ ይብል? فإن أرادا فصالا عن تراض منهما وتشاور فلا جناح عليهما. فلا جناح عليهما بالتشاور ብገለ ይፈላለዩ። ንሳ ድማ ኸላስ እንደገና ዕደታ ምስ ወደአት፣ ርሒቑ ተልዩ ብዙሕ ዕደት ኣየድልያን እዩ። ቀረባ ተልዩ ድማ ድሕር ቀሪባ ትኾን ዕደት የድልያ እዩ። ከምቲ ሸርዒ ረቢ ስብሓነ ወተዓላ ዝወሰኖ ዕደታ ወዲኣ ኸላስ ትፅበ መርዓዊ ረቢ ድማ ህብ እዩ ክቡር ጎይታ። من يتق الله يجعل له مخرجا ويرزقه من حيث لا يحتسب ክትብል ኣለዋ ጓል ኣንስተይቲ። እሂ መዓስ ክመፀኒ መርዓዊ፣ እሂ ሎሚ ዶ መርዓዊ ኣለዉ እዮም፣ እሂ ከምዚ ትበሊ ኣብሽሪ ረቢ ክበኪ እዩ ስብሓነ ወተዓላ። لذلك እቲ ዲን ኣልእስላም ክንሕልዎ ኣለና በቲ ብቀድረ ልሙስተጣዕ ብዝከኣለና ክንሕልዎ ኣለና። ሰብኣይ ድማ ፈራሕ ረቢ ክኸውን ኣለዎ። ለኣኑ ንሱ ይገድፍን እዩ። ሰብኣይ ኣይገድፍን እዩ። ከይዱ ከይዱ ክምርዓዊ እማ ብስር ወእማ ካልእቲ ክምርዓዊ። ላኪን ንሳ ኮፍ ኢላ ዘላ፣ ያኒ ትፅመም ዘላ ክንደይ ሽግር ናይ ገንዘብ ይኹን ሽግር ናይ ቤተሰብ ይኹን ሽግር ናይ ስምዒት ናታ ይኹን። لذلك ደቂ ኣንስትዮ ናህና ኤርትራውያን ሓፋራት እየን፣ ኣይዛረባን እየን። ነውሪ ከምኡ ኢልካ ነውሪ፣ ዔብ። ባህልን እዩ ዝብላ። ዔብ፣ ኣነ ሰብኣይ ደለ ኣይትብልን እያ። ዔብ ዔብ ዔብ። ተቐተልዋ ይሕሻ ካብ ክትዛረብ። ወላኪን ንምንታይ ፍትሕ ዘሊኺ ተልካያ ወይስታ ነፍሳ ሓደ ካብቲ ዝዓበየ ሰበብ እዚ እዩ። 70 ካብ ሚእቲ እዩ ኢልካ ፍትሕ ዝሕተት ዝርከብ። ሼክ እብራሂም ረቢ ርሓመሉ፣ ሼክ እብራሂም ስራጅ ኣላህ ይርሓሙ፣ 70 ካብ ሚእቲ ሰበብ ናይ ፍትሕ ደይ ኣብ ፍራሽ ደይ ምስምማዕ ይብሉኻ። ሓቂ ፍራሽ ደይ ምሃብ ይብሉኻ። ስለዚ እታ ትብል ዘለኻ ንስኻ ሰብኣያ እማ ኣብ ውትህድርና ከይዱ ን5 ዓመት 6 ዓመት ክመፅእ ኣይከኣለን። ካላስ ንዚኣ ያ ሰብኣያ ክፈትሓ ኣለዎ፣ ያ ከይዳ ናብ ማሕከማ ትጠርዕ። እሞ ክሳብ ክንደይ እዩ ክትፅመም ትኽእል ጓል ኣንስተይቲ? 4 ዓመት። ዓመት? 4 ዓመት ኣፍቂድላ ሸርዒ ክትፀንሕ። ካብ ድሕሪ 4 ዓመት في حكم المفقود እዮም ዝብልዎ ዑለማ። في حكم المفقود። ብድሕሪኡ ናይ ስምዒት ክመፀካ እየ። ብድሕሪኡ ከይዳ ንማሕከማ ትጠርዕ። ትብል እያ፣ ናይ መፍቁድ ግደፎ። ኣማ ስምዒታ፣ ስምዒት ነብሳ 4 ወርሒ እዩ መስለኒ። እወ፣ ናይ መፍቁድ ግደፎ፣ እዚ ዝጠፍአ እዩ። እዚ እኳ ምኽንያት ኣለዎ፣ ገለ ረኺብዎ። እሱ እኮ እዩ ዘሎ። ግን እቲ ሽግር ዘሎ፣ ሕጂ እዚኣ ጓል ኣንስተይቲ እዚኣ ኣብ ኣስመራ ትህሉ። እሱ ኣብ ስዑድያ ኮይኑ፣ ኣብ ዝኾነ ሃገር ኮይኑ ይሰርሕ እዩ ዘሎ፣ ፍዕለን ይቃለስ እዩ ዘሎ። ግን ጓል ኣንስተይቲ ክሳብ ክንደይ ሰብሪ ክትገብር ትኽእል? ናይ ስምዒት ጉዳይ። እዚ ሕቶ እዚ ሰይድና ዑመር ረዲየላሁ ዐንሁ ወኣርዳሁ ንጓሎም ስትና ሓፍሳ ሰይቲ ሰይድና ሙሓመድ ሰለላሁ ዐለይሂ ወሰለም እሙና ሓቲቶመን። ጓል ኣንስተይቲ ሲ ካብ ሰብኣያ ክትርሕቕ ሲ ክሳዕ ክንደይ መዓልቲ ትጽበ? ንምንታይ እዮም ከምኡ ኢሎም ሓቲቶማ? ለኣና ቅሳ ነዋሓ። እዚኣ ክትነግረና ኣለካ። እዚኣ ኣድላይት እያ። ለኣና ኣብኣ እታ ንቕጣ ደላ ኣድላይት ደላ ሃሳይት ደላ ኣብዚኣ እያ። ንምንታይ ንጓሉ ከምዚ ኢሉ ሓታ ኣሎ? እዞም መሻይኽ ኩሉ ደሕልሕዎ ብሉና ኣለዉ። ብፍላይ ምሳና ዝኸይድ እዩ። ምኽንያቱ ብዙሓት ወተሃደራት ኣለዉ ተጋደልቲ ናብ ገድሊ ይኸድ፣ ናብ ወተሃደር ክኸውን፣ ናብ ዓሰብ ይኸይድ፣ ኣብኡ ነዊሕ ግዜ ይገብር። እዋ ሰይድና ዑመር ረዲየላሁ ዐንሁ ወኣርዳሁ ይኸይድ ነይሩ። ከምቲ ኣመሉ ምሸት ምሸት ኣብ ገዛውቲ ናይ መዲና ሙነወራ፣ ዝጠመየ የብልዕ፣ ዝደኸመ ይሕግዝ። ከምኡ እንዳበለ ክኸይድ እንከሎ ሓንቲ ሰበይቲ ኣብ ማእከል ገዝኣ ክትዛረብ ሰሚዕዋ። እንታይ ክትብል ሰሚዕዋ? እወ። والله لولا الله. والله لولا الله تخشى عواقبه لحرك من هذا السرير جوانبه. يا ليت لي خليل أداعبه ከምዚ እንዳበለት፣ ያኒ ኣነሲ ከቢድ ዘረባ እዩ። እዋ፣ ኣነሲ ፈርሒ ረቢ ተደይክልክለኒሲ ሎሚ ኣብ ዓራት ከምዚ ኮይኑ ንበይነይ ደቂሰሲ፣ ሰብኣይ ምእተኹ ነይረ። ላኪን ፍርሒ ረቢ ከልኪልኒ። ዋይ ኣነ እንዳበለት ትበኪ ነይራ። ሕጂ ሰሚዖማ መን? ሰይድና ዑመር ረዲየላሁ ዐንሁ ወኣርዳሁ። ዳሕራይ ሓቲቶም፣ ሰብኣያ በሎ እዚ ነዚኣ ኢሎም። ኢሎሞ ኣብ ከምዚ ዝኣመሰለ ኩናት ፊ ሰቢልላህ ጂሃድ ሰዲድካዮ ኢሎሞ። ኣላህ። ኣበይ ከይዱ? ፊ ሰቢልላህ ከይዱ። ሙሽ ፊ ሰቢል ሓመድ ንኸብል ወላ ንዘይንፈልጦ መሲር ኬድካ ምውጋእ። ላ፣ እዚ ፊ ሰቢልላህ እዩ ከይዱ። ዳሕራይ ክምላኣልኩም ከይዱ ስትና ሓፍሳ ምስ ሓተታ፣ ሓፊራን ጠብዓን ስትና ሓፍሳ። ካብ ሰብኣይሲ፣ ሰበይቲሲ ካብ ሰብኣያስ ስምዒት ናታሲ ክሳዕ መዓስ ክትጽበይ ትኽእል? ሓፊራን ብኣፈን ክዛረባ ኣይከኣልን። ዘሕፍር ዘረባ እዩ እዚ ኸዓ። እዚ ኸዓ እዩ ጠባይ ንጓል ኣንስተይቲ። ሎሚ ሓያ ናይ ጓል ኣንስተይቲ ውሒዱ። ነስኣል ኣላህ ኣልዓፍያ ወሰላማ። ብኣፈን ክዛረባ ኣይከኣለን። ብኢዳ ከምዚ ገይራ ውጥ ኣቢላ ኣርእያቶም። ወርሒ ድዩ ኢልዋ ኣጽቂጣ፣ ክልተ ድዩ ኣጽቂጣ፣ ሰለስተ ድዩ ኣጽቂጣ፣ ኣርባዕተ ተበላ እወ ርእሳ ነቕነቕ ኣቢላ። 4 ወርሒ። 4 ወርሒ። ካብ 4 ወርሒ ንነጆ ከቢድ እዩ። ከቢድ እዩ ንጓል ኣንስተይቲ ክተብል። ሕጂ ከም ዝበሎ ሸኽ መሓመድ፣ በዓልቲ ኢማን ተኮይና፣ ቁልሕ ኣይትብልና ወላ 1000 ሳዕ ሰብኣይ ይዛረባ። ኢማን ተደይብላኸ፣ ዓርኪ ትገብር፣ ውሽማ ትገብር። ነስኣል ኣላህ ኣልዓፍያ ወሰላማ። ሎሚ ንዑ እንዶ እተው ቡን ስተዩ፣ ብቡን ክሰቲ፣ ብታሽቡ ክገብር፣ ዳሕራይ ምንዝርና ኣብ ሕማቕ ወድቁ። ወዚ ከዓ ተረኺቡ እዩ። ተረኺቡ እዩ ዓድና፣ ተረኺቡ እዩ ብስዑድያ። እተን ሓሙስ ሓሙስ ስራሕ ኣሚር እንዳገለ ሰሪሐን ዝኣትዋ፣ ኣብ ሓሙስ ሓሙስ ገለ ክርከብ ከሎ፣ ኢሂ እታ ጓል ኣንስተይቲ፣ እታ በዓልቲ ገዛ ከይዳ ተለዓዓ ክተብል፣ ንሳ ተሸላሊማ ወርቃን ገለመያን ኮፍ ኢላ ኣብ ቅድሚ ሰብኣይ፣ ሰብኣያ ኮፍ ትብል። ዳሕራይ ተረኣኻ፣ ኢሂ፣ እወ፣ ገይሮምኒ እዮም። ኢሂ፣ ከምዚ ነቢሎም፣ ኢሂ፣ እቲኣ ድማ ተፈቲሓ። እታ በዓልቲ ሓዳር ተፈቲሓ። መን ተመርዒዋ? እታ ትኣቱ ዝነበረት ሓሙስ ሓሙስ ሓዳር ገይራ በሃል። እዚ ተሰሚዑ ወላ ኣይተሰምዐን? ተሰሚዑ ወላ ኣይተሰምዐን? ኣይንሕብኣዮ። ቁስሊ ሓባኢ፣ ቁስሉ ዝሓብእ ፈሱ ሓብእ ብለዋ። ስለዚ እዚ ሰበቡ እንታይ እዩ? ضعف الإيمان። ضعف الإيمان። ኢማን ስለ ዘየለ ኣብዚ ከም ሰብ ወድቕ፣ نسأل الله العافية والسلامة። እዚ ድማ يوم القيامة ኩሉ ተጻሒፉ ናብ ረቢ ክቐርብ እዩ። ኣይዋ፣ ከተሓሳስበና ኣለዎ ንብል። ስለዚ ኣንቲ በዓልቲ ኢማን ሰብሪ ተጌርኪ ን1 ዓመት፣ ን2 ዓመት፣ ሰብኣይኪ ድማ ኣኽቢርኪ፣ ኣልሓምዱሊላህ፣ ጽቡቕ። ኣይከኣልክን፣ ሓል ረእይ። ኣብ ሕማቕ እንዳ ከይትወድቂ። ጠይብ። ምናልባት እታ ግዜ ከይዳ ዘላ፣ ተወዲኣ ዘላ። ሸኽ መሓመድ ዓብደላ፣ ናይ መጨረሻ ኣሕፅር ኣቢልካ። ገለ ሰብ ኣለዉ መንእሰያት ሕጂ። እዚ ድማ ሰብኣይን ሰበይትን ኣይኮነን፣ ሸባብ ሻባት ኣይትረስዑ እባ። እዋ። ሸባብ ሻባት ዋና ሎሚ ገርልፍረንድ፣ ቦይፍረንድ፣ ክንደይ ነገር ኣሎ ያ ጀማዓ። እዋ፣ ዳርጋ ገዲፈ ኣለኹ ናብ ሸኽ መሓመድ። ብዙሕ ኣየበልናይን ኣለና። እዋ። ገለ ሰባት ኣለዉ ሕጂ ነዚ ናይ ኣውሮፓ ምዕባለ ሪኦም፣ ነቲ ሕርያ ናይ ከም ድሌትካ ኣብ ሃገራት ኣውሮፓ ዘሎ፣ እዚ ናይ ምዕባለ ከም ዝኸውን ኣለዎ ኢሎም፣ ነቲ ኣብ ሃገርና ወይ ከዓ ምስኦም ዘሎ ዲን ዘናሹ ወይ ከዓ ኣፍኪሶም ዘርእዩ ኣለዉ መንእሰያት ክንብል ንኽእል። ዳርጋ ንእሽተይ ሓፃር እያ ዘላ ግዜ፣ ሓንቲ እወ፣ ደቂቕ። ብሓፂሩ ንሕና ከም እስላም መጠን እቶም ኣእምሮና ንትሕቲ እግርና ዝገበርናዮ፣ እቲ ሓዳራ ናይ ታሽሙ ናይ ኣውሮፓውያን ክንሪኦ ከለና፣ እቲ ፅቡቑ ገዲፍና፣ እቲ ሕማቑ። ሕማቑ፣ እቲ ገስረጥ ዝኾነ ናቶም ታሽሙ ልምዲ ንዕኡ ንወስድ፣ እሱ እዩ ዘሕዝነካ። እወ። እወ ኣለዉ ገሊኦም ፅቡቕ ትጠቀሙ ኣለዉ፣ ግን ካብኡ ክትጥቀም ማለት እቲ መሰረት ናትካ፣ እቲ ሃይማኖት ናትካ፣ እቲ ቅየም ወመባዲ ናትካ ምግዳፍ ማለት ኣይኮነን። እወ። ስለዚ ከምዚ ኣረዳድኣ ዝርድኡ ካብቲ ሓዳራ ናይ غርብ ከም ዝወስዱ፣ እወ። ከም ዝኣመሰለ ሓሳብ ትለሎ ከምኡ ሒዞም ይፀንሑ ማለት እዮም። ይፀንሑ፣ እወ። እወ፣ ታሽሙ ካብቶም ንቑሓት ክትከውን፣ ምዕቡል ሰብ ክትከውን ስኒ፣ እወ። ግድን ኣብ ታሽሙ ሕማቕ ያኒ፣ ሙሐረም ዝኾነ ኣረኻባ ትራኸብ ኣለካ። እወ። ጓል ኣንስተይቲ መዓርክኻ ወይ መሓዛኻ ኮንካ ምስኣ ክትዛወር ኣለካ። ዳርጋ ጥራሕ ነብስኻ ክትዛወር ኣለካ። እዚ ከምኡ መስሎ። እዚ ግስርጥና። እሳቶም ብነብሶም ክፍንፍንዎ ጀሚሮም ኣለዉ። እወ። ንሕና ሕጂ ንዕኡ ክንሓቁፍ፣ እዚ للأسف ሓደ ዘሕዝን ጉዳይ እዩ። ብጣዕሚ ዘሕዝን እወ። እዩ። ድሕርቲ፣ ግዜ የላን ሸኽ ብርሃን። እወ፣ ምናልባት፣ ኣብኡ ከለኹ በስ ንጠህበካ፣ በርዱ ሓደ ካብቲ ኣስባብ ናይ ኣሕፅር انتشار ኣቢልካ። فاحشة፣ እወ። اختلاط تبرج وسفور። እዚኣ ብፍሉይ፣ ያኒ፣ ታሽሙ ግዜ ክትህብዋ ኣለኩም። እወ። ብፍላይ። الاختلاط والتبرج والفسور። እወ። ያኒ ጓል ኣንስተይቲ ሲ ብደይ ሒጃብ ምውፃእ። እወ። ወምስ ሰብኡት ከዓ ንምሕዋስ ብደይ ሓደ ምኽኒት። እወ። እዚኣ ፕሮግራም ክትገብሩላ ኣለኩም። ኦኬ። ضروري جدا። ኢንሻኣላህ፣ صلى الله وسلم وبارك على جزاكم الله خيرا። ብጣዕሚ እንዳመስገናኩም፣ ንዝመፅእ ዘሎ ክሳብ ንረኸብ ከዓ ኢንሻኣላህ፣ ያኒ ብዝበለፀ ትገልፁልና ማለት እዩ። ኢንሻኣላህ ኣብ ዝመፅእ ዘሎ ግዜ። ክቡራት ተኸታተልቲ፣ ናይ ሎማዓንቲ በዚ ወዲእና ኣለና። ዝቕፅል ዘሎ ሰሙን ኢንሻኣላህ ክንራኸብ ኢና ብሓድሽ ፕሮግራም። ክሳብ ሽዑ ግን ደሓን ኩኑ። السلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.